እሞ ካብ ሎም መዓልቲ ጀሚሩ እታ መጽሓፍ ክትዝርጋሕ እያ ማለት እዩ። ስለዚ ምሳና ሒዝናያ ክንመሃረላ ንዓናን ንሓዳርናን ንቤተሰብናን እትጠቅም መጽሓፍ እዩ ጽሒፉ ዘሎ። 200 ፔጅ ኣቢላ ትኸውን እያ። ስለዚ ሎም መዓልቲ ክትዝርጋሕ እያ። ኩልኻትኩም ተኻፈልቲ ክትኮኑ ሒዝኩማ ክትከዱ ብዝበለጸ ባዕሉ ኩሉ ከብርሆ እዩ። ኣብዚ ዘብጽሖ እግዚኣብሔር ምስጋና ክህብ ተዳልዩ ኣሎ። ብኡ ገይሩ ድማ ኣብ ልቡ እተቐመጠ ንዓና ዝኸውን መልእኽቲ ከቕርበልና ተዳልዩ ኣሎ እሞ ሓውና ገብረኣብ ንቕድሚት ክመጽእ እዩ። ንዕኡ እውን ንመንፈስ ቅዱስን እዚ ቦታ ክሓድግ እየ ማለት እዩ። ክብሪ ንኣምላኽ ይኹን። መጽሓፍ ምጽሓፍ ቀሊል ነገር ከም ዘይኮነ ኣዚና ንፈልጦ ኢና። እግዚኣብሔር ጸግኡ ሂቡካን ደጊፉካን እንተዘይኮይኑ ክትገብሮ ኣይትኽእልን ኢኻ። ንዕኡ ዝኸውን ስኪል ኣምላኽ እንተዘይሂቡካ ክትገብሮ ኣይትኽእልን ኢኻ እሞ እግዚኣብሔር ከም ስለ ዝገበረ ክብርን ምስጋናን ንዕኡ ይኹን። ኣምላኽ ይመስገን። እግዚኣብሔር ይመስገን። ከመይ ኣለኹም? እዛ መጽሓፍ ክጽሕፍ ከለኹ ሓንቲ ነገር ክነግረኩም እየ። እዚኣ እታ መጽሓፍ ዘካርያስ ምዝራብ ምስ ሰኣነ ዝተዋህቦ ሓደ ነገር እዩ። ፒሮን ወረቐትን። እንታይ ክጽሕፍ? ዮሃንስ። ኣነ ልክዕ ከም ዘካርያስ የሱስ ጎይታ እዩ ክብል ኣብ ጽርግያ ፈጺመ ዓባስ እየ ነይረ ክብል እኽእል። እዛ መጽሓፍ እዚኣ ግን ክነግረኩም፣ ጽሕፈት ጥራይ ተጻሒፋ እምበር፣ ድሕሪ ሕጂ ምስኣ ኣፈይ ክኽፈት ምዃኑ። እዛ መጽሓፍ እዚኣ ልክዕ ከም ዮሃንስ፣ ዮሃንስ እያ ስማ። ምኽንያቱ ሓዳር ክቐንዕ ኣለዎ እያ ትብል፣ ካልእ ሽም የብላን። ከመይ ጌርካ ደኣ መጽሓፍ ጽሒፍካ? ከመይ ጌርካ ኣብኡ ኣቲኻ? ብዙሕ ሕቶ እዩ ዘለዎ። እብለኩም ኣለኹ ኣነ ከም ዘይኮንኩ። ክጽሕፍ ኢለ ሓሲበ ኣይፈልጥን። እንዳ ኣቶ ተካ ኣብዚ የለውን ሕጂ። ኣለኹም ዶ? እስከ ሓፍ በሉለይ በጃኹም። መጀመርትኡ እዞም ሰባት እዚኦም እዮም። መጀመርትኡ መድኃኔ ዓለም ቤተ ክርስቲያን እያ። መድኃኔ ዓለም ቤተ ክርስቲያን ንዕኦም ኣብዚ ምምጻኣ፣ ጽቡቅ ጌራ ምቕባላ፣ እቲ ተዋህቦም ጸጋ ኸኣ ናይ ሓዳር እዩ። ኣብቲ እዋን እቲ ንዓይ ንትዕበን ዘድልየና ዝነበረስ ናይ ሓዳር ትምህርቲ እዩ። ናይ ሓዳር ትምህርቲ ኣሎ ክበሃል ከሎ ኢለ ነይረ ኣነ። ደሓር ግን ንኺድ እንዶ ተባሂልና ከይድና። እሶም ፈልጥዎ እዮም እቲ ታሪኽ። እቲ መጀመርያ ክምህሩና ምስ ጀመሩስ ሓደ ነገር ኣብ እዝነይ ክሊክ ገይሩ። ወይለይ፣ እንተፈሊጥካ እባ ክትመሓየሽ ትኽእል ኢኻ። በሉ ሕራይ እናበልኩ ክከታተሎም ጀሚረ። ክንጅምር ከለናስ ገብረኣብ ኢሎምኒ። ኣቤት። ንትዕበ ግጥሚ ግጠመላ። ኣቱም ሰባት ኣብ ግጥሚ የለኹን ኣነ። ግና ንስኹም ካብ ሃለኹም፣ ንስኹም ካብ በልኩሞ፣ ዋላ መራር ፈውሲ ትኹን፣ እንታይ ክገብራ እየ? ክውሕጣ እየ እሞ፣ ኪዱ ዳ ቀጽሉ እስከ። ፍልጠት ከመሓይሽ ይኽእል እዩ። ቀጽሉ እስከ። ድሕሪኡ ሰለስተ ሽማግለ ክመርጹ ደልዮምሲ፣ guess what? ንመን መሪጾም? ንዓና መሪጾም። ከማና ገይሩ ዝነስሐ የለን ክብለኩም። Let's go ኢልናሲ፣ ሕራይ ክንብልሲ፣ ከምዚ ደቂቕ እውን ኣይተማትአን ርእስና። ሕራይ ኢልና። ንፈልጦ የብልናን። ግና ሽማግለ ስለ ዝበሉናስ፣ ሕራይ ክንብል እንታይ ከም ዘንቀሳቐሰና ኣይፈልጥን። ሕራይ ምስ በልና፣ ክንምሃር ከለና፣ እናፈለጥና ክንከይድ ከለና፣ እቲ ሓዳርና እናተመሓየሸ፣ እናተመሓየሸ፣ እናተመሓየሸ ይኸይድ። ሽዑ ኣብ ርእሰይ እንታይ መጺኡ መስለኩም? ወይለይ፣ ብምፍላጥ ካብ ኮነ ምምሕያሽ፣ እሞ ሞር ምፍላጥ ደኣ ዘይንገብር ኢለ፣ ትምህርቲ ክውስኸሉ ኣለኒ እሞ ነዚ ደኣ ኢለ ትምህርቲ ከይደ። ትምህርቲ ነታ ሳብጀክት እቲኣ ጥራይ ኣይኮንካን ትመሃር። እዚ ክትመሃር ኣለካ፣ እዚ ክትመሃር ኣለካ፣ እዚ ክትመሃር ኣለካ። ደልየዮ ዘለኹ ግን ናይ ሓዳር እዩ። ኣብታ ናይ ሓዳር ኣብጺሖምኒ። ረዩ ጥራይ ዝኸውን ዘሎ ነገር። ድሕሪኡ ትምህርቲ ጸኒሐ ምሸት ደኺመ ከለኹ ስቕ ኢለ ነቲ ዝኾነ ሄድ ኒውስ ክፍት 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 እየ ዘብል። ደሓር ኣብታ ናይ ዓድና በጺሐ ኤሬ ቲቪ። ክፍት ምስ ኣበልኩ ኣጋጣሚ መን መስለኩም ኣብኡ ክዛረብ ጸኒሑ? ናይ ሙሉእ ኤርትራ ናይ ላይብረሪ ሓላፊ። ኣቱም ዓዲ ኣንብቡ መጽሓፍቲ፣ ብዙሕ መጽሓፍቲ ኣለና፣ መንእሰያት ኣንብቡ እናበለ እዩ ሞቲቬት ዝገብር ነይሩ። ደሓር ኦፐን ላይን ከፊቱ ንህዝቢ። ሓንቲ ጓል ካብ ጎዳይፍ ደዊላ፣ እወ ሓቅኻ ብዙሕ መጽሓፍቲ ኣለና፣ ግና ብዛዕባ ናይ ሓዳር ዝነግር መጽሓፍሲ ኣይርኤኹን ኢላቶ። ሕጂ ነ እንታይ ገይረ መስለኩም? እዛ ዝበልኩኹም ናይ ዘካርያስ ሽዑ እየ ረኺበያ። ፒሮን ወረቐትን ሒዘ እንታይ ክገብር? ኣብ ኤርትራ ዘሎ መጽሓፍቲ ብዛዕባ ሓዳር ክጽሕፎ እሞ ከንብቦ እሞ ንህዝበይ ክጠቅም፣ ነዚ ቸርች ክጠቅም እየ። ከምኡ ጥራይ ዘሎ እቲ ሕልመይ። ደሓር ፒሮይን ወረቐተይን ሒዘ ተበልካስ እንታይ ኢሉ መስለኩም? ሓቅኺ ኣብ ኤርትራ ብዛዕባ ሓዳር ዝነግር መጽሓፍ የለን ኢሉ። I was ናይ ብሓቂ ናይ ብሓቂ ኣብ ሙሉእ ሃገርሲ ነቲ ህዝብና ብዛዕባ ሓዳር ዝነግር መጽሓፍ የለን። ብጣዕሚ ብጣዕሚ ሓሲበ። ህዝብናስ ብዘይ መምርሒ እዩ ስቕ ኢሉ ዝኸይድ። በቃ ከምታ ዘለዋ ገለ ክፈልጥ ተደልዩስ ብዛዕባ ሓዳር ዝፈልጦ ነገር የለን። ብዙሕ ባዕለይ ንነብሰይሲ ኣንጸርጺረ። እቲ እንጸርጽሮት እዩ በሉ ወረቐት ደድሓዘኒ። ዋት እንታይ እየ ዝገብር ዘለኹ? መጽሓፍቲ ዘይጸሓፉ ኢለሲ ክሓርቕ? ኣነ ብኡ እመሃር ኣለኹ። መጽሓፍ የለን ክስቶ ዘይጸሓፈ ኢለ ንሰብ ከዋጣውጥ? ካብ የለን ኣብ ኤርትራ ዝበሃል ሓንቲ ሕምቕ ኢላ ደኣ እያ እምበር ናይ ገብረኣብ ኣላ ዘይትበሃል። ኣብ ኤርትራ መጽሓፍቲ ናይ ሓዳር የድሊ ኣሎ ክነግረኩም። ህዝብና ብሓዳር ናይ ፍትሕ ጥራይ ኣይትሕሰቡ። እዚ ብዚ ትርእይዎ ዘለኹም ገይ ለዝቢያን ገለ መከላኸሊ ክኾኖ ዝኽእል እዚ እዩ። ብዙሕ ናይ ዲያብሎስ መናፍስቲ ከይኣቱ ዝከላኸሉ ንሕና ኢና። ብጸሎት ብዛዕባ ናይ ሓዳር ቅድም ኣብዚ ዘለና ክላቦ ደሊ ሓዳርና ብሰብ ንሕና ኣይኮና እንበኣስ ዘለና፣ ደባኣሰና ካልእ መንፈስ ኣሎ። ብፍልጠት ክንከውን ኣለና፣ መጽሓፍቲ ክነንብብ ኣለና። ኣብዚ ክጽሕፍ ከለኹ በይነይ ሓንቲ ይገበርኩን። ፍሳሄ ጸጋይ ሓፍዶ ክትብል ፊሽ ንፊሽ ኣይኮነን ፈንጂ ጸጸር እውን ክትንክፎ ኣይነበሮን። ጸጸር እውን ክወግኦ ኣይነበሮን። ግና ደሓን እግሩ ስለ ዝኾነት ብኢዱ ሓጊዙኒ ኣሎ። ብጣዕሚ ጽቡቕ ሓገዝ ዝሓገዘኒ ፍሳሄ እዩ። ካልእ ንበዓልቲ ቤትካ ሓዲግካያ ትምህርቲ ለይቲ ሙሉእ መዓልቲ ሙሉእ ለይቲ ክትጽሕፍ ተደኣ ሓዲርካ ኣብ ጎንኻ እንድሕር ሰብ ክርዳእካ ዘይከኣለ ጸገም እዩ። ክብርቲ በዓልቲ ቤተይ ትዕበ ሓፈሊ። እዚኦም ሓጊዞምኒ። ብዙሓት ካልኦት እውን ኣለዉ። ሰዊት ጓለይ ጸጋይ ዝበሃል ካልእ ዓረኽትና ብዙሓት ሰባት ነዚኣስ ብዙሓት ሰባት ኢድ ኣእትዮምላ እዮም። በይነይ ዋላ ሓንቲ ይገበርኩን። ንኩሎም ኣመስግኑለይ። ትሕዝቶ እዛ መጽሓፍ ናይ ቆልዑ ኣሎ። ኣነ ሽዱሽተ ቆልዑ ዘዕበኹ እየ። ሽዱሽተ ባህርያት ናይ ቆልዑ ከኣ እፈልጥ። እቶም ከመይ ገይረ ዘዕበኽዎም ደሓን ኮይኖም፣ እቶም ከመይ ገይረ ዘዕበኽዎም ከኣ ከመይ ኮይኖም ኣነ ባዕለይ ይፈልጦ። ስለዚ ካብ ተመክሮ ቆልዑ ከመይ ጌርካ ይዓቢ ኣብ ተጻሒፉ ኣሎ። ናይ መንእሰይ እውን ጽሒፈ ኣለኹ። መንእሰያት ደሓን ምስ ተመርዓና ክነዕርዮ ኢና ኢኹም ትብሉ። ግና ሓንቲ ኢላስትሬሽን ክነግረኩም። ኣነ ክኸይድ ደልየ ዘለኹ ንደቀምሓረ። እታ ኣውቶቡስ ትኸይድ ግን ንመንደፈራ እያ። ተሰቒለያ ምስ ከድኩ ትርእይዎ ኢኹም ትብለኮ። ኣበየ ክበጽሕ ደልየዮ ዘለኹ ደቀምሓረ፣ ግና እታ ኣውቶቡስ ዝወሰደትኒ ናበይ? ንመንደፈራ። ኣበየ ተጋግየ? ኣብታ መጀመርታ እየ ተጋግየ። መንእሰያት መጀመርታኹም ተዘይተዓርዩ ድሕሪኡ ክትዕርዩ ትኽእሉን ኢኹም። ኣብዚ ጽሒፈልኩም ኣለኹ፣ ኣዚኹም ኣንብብዎ። ሰብ ሓዳር፣ ሰብ ሓዳር ብፍልጠት ክትኮኑ ናይ ብሓቂ ብዙሕ ዝተረፈና ኣሎ። ካብ ርእሰይ ማለት እዩ። ብዙሕ ስለ ዝፈለጠኒ ከዓ ብዙሕ ተጋግየ። ብፍልጠት ሓዳር ክዕረ ይኽእል እዩ። ኮምፕሊትሊ ክዕረ ይኽእል እዩ። እናፈለጠ ዝደቀሰ ግን ካብኡ ጉዳይ እዩ፣ ናቱ ጉዳይ እዩ። ግና ብዘይ ፍልጠት ዝግበር ጌጋ ክምለስ ይኽእል እዩ፣ ክፍለጥ ይኽእል እዩ። ፈሊጥካ ኸዓ ክትዕሪ ትኽእል ኢኻ። ስለዚ ንሰብ ሓዳር ጽሒፈ ኣለኹ፣ ንዓበይቲ እውን ጽሒፈ ኣለኹ። ዓበይቲ ብዕድመ ብዙሕ ጽሒፈ ኣለኹ። ዕድመታት ወዲ 20 ምስ ኮንካ እንታይ ትኸውን፣ ወዲ 40 ምስ ኮንካ እንታይ ትኸውን፣ ወዲ 60 ምስ ኮንካ እንታይ ትኸውን፣ ካብኡ ኸ እንታይ ትኸውን? ስለዚ ንዓበይቲ እውን ከም ተድሊ ክነግረኩም፣ መወዳእታና ብጣዕሳ ክነሕልፎ ዘይኮነ፣ ዓሕ ከምዚ ገይረ ነይረ ተዝኸውን ዘይኮነ፣ እቲ ምስ ጎይታ ንጣበቆ ምጥባቕ፣ እቲ ምስ ጎይታ ሕጂ ንሰርሖ ስራሕ፣ ነቲ ኩሉ ዝሓለፍናዮ ናይ ጣዕሳ ኩነታት ከም ዘዕርዮ ክንፈልጥ ይግባእ። ስለዚ ንዓበይቲ እውን ጽሒፈ ኣለኹ። ኣዘረጋግሓ እዛ መጽሓፍ ከመይ ክኸውን እዩ? ከመይ ጌርካ ትርከብ? እዛ መጽሓፍ ንኻልኦት ክትሕብሩ ከለኹም ገብረኣብ ዘርአ ብሓንሳእ.com ኢዝያ፣ ገብረኣብ ዘርአ ብሓንሳእ.com ጌርኩም ኦርደር ክትገብሩ ትኽእሉ ኢኹም። ነቶም ሪኮመንድ ዝገበርኩሞም ሰባት ግን ጀስት 10 ሰብ እንድሕር ክስታይ ጌርኩም 10ኦም ትነግሩና። ደን ወይ ኣነ ወይ ኣቡ እቲ ቻርጅ ስታይ ንገብሮ። ከምኡ እናገበርና ብዙሕ እቶት ናብዛ ቤተ ክርስቲያን ከም ዝኸውን ክንገብር ኢና። ስለዚ ዘረጋግሓኣ ከምዚ እዩ። እዚ ይመስል እታ መጽሓፍ። ናይ ሎሚ ጽሑፍና ኣብ ቆሎሴ 3 እሞ ገንጽሉ ካብ 1፣ ቆሎሴ 3 ካብ 1 ክሳብ ብምልእታ እታ ምዕራፍ ኢና ክንሪኣ፣ ግና ካብ 1 ክሳብ 3 ዘሎ ቅድም ንርአ። ቆሎሴ 3፣ እሺ፣ ውፂእኹማ ዶ? ደጊም ምስ ክርስቶስ ተንሲእኩም እንተኾይንኩም፣ ሕዝዋ እዚኣ፣ ደጊም ምስ ክርስቶስ ተንሲእኩም እንተኾይንኩም፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። መዊትኩም ኢኹም እሞ፣ መዊትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። እሞ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክሳብ ኣብ ሞት ኣኽለና ኩሉ ኢና ግን ክንሪኦ እታ ምዕራፍ። ሕጂ እታ ቀዳመይቲ ዝበልናያ እንታይ? ተንሲእኩም እንተ ኮይንኩም፣ it means ድራይቨር ላይሰንስ እንተ ኣለኩም፣ እንታይ ክትገብሩ ትኽእሉ ኢኹም? ፓስፖርት እንተለኩም እሞ ነዴኹም እንድሕር ናፊቕኩም ኣብ ዓዲ ክትከዱ ትኽእሉ ኢኹም። እዛ ተንሲእኩም እንተኾንኩም ትብል ዘላ፣ እቲ ክራይቴርያ ምትንሳእናን ዘይምትንሳእናን ትብል ሕቶ እያ። ምስ ክርስቶስ ተንሲእና ዲና? ክርስቶስ ክትንስእ ከሎ ምስኡ ዶ ብድድ ኢልና ተሲእና ኢና? ወይ ከዓ ክርስቶስ ኣብዚ ምስ ኮነ ተሲኡ፣ ንሕና ከዓ ሓጢኣትና ገዲፍና ብክርስቶስ ማእከል ሓሊፍና ክርስቶስ ዶ መሲልና ኢና? እቲ ደም ክርስቶስ ሲ ኣባና ብምሉኡ ብኡ ስለ ዝሓለፍናስ ሒዝናዮ ዲና? እንድሕር ምስ ክርስቶስ ተንሲእና ኮይንና፣ ሓንቲ ሕቶ እያ። ስለዚ ሲ ተሲኤ ኣለኹ ኣይተሳእኩን ዝብል ከዓ መልሲ ኣለዎ። ኣሕዋተይ፣ ኣይተንሳእኩን ትብሉ እንተ ደኣ ኣለኹም ሎሚ፣ ገና ኣብ ሓጢኣት እየ ዘለኹ፣ ገና ኣብ ዓለም እየ ዘለኹ። እዛ ሕቶ እዚኣ፣ እዛ ክራይቴርያ እዚኣ ድራይቨር ላይሰንስ የብለይን ዓይነት መልሲ ክዝውር ኣይክእልን እየ እንተ ደኣ ኮይኑ፣ ምስ ክርስቶስ ኣይተዓረቕኩን እንተ ደኣ ኮይኑ፣ ንክርስቶስ ከም ናይ ግሊ መድሓኒየ ኣይተቐበልክዎን እንተ ደኣ ኮይኑ፣ መታን ከይንሓድገኩም። ምኽንያቱ እቲ ንዛረቦ ምስቶም ምስ ክርስቶስ ዝትስኡ እዩ። ንዓኹም ግን ከይንሓድገኩም፣ ሎሚ መዓልቲ ምስ ክርስቶስ ክትስእ ይደሊ እየ ዝብል ሰብ እንተ ደኣ ኣሎ፣ መታን ሓደ ካተጎሪ፣ ሓደ ግሩፕ መታን ክንዛረብ፣ ኩላህና መታን ኣብ ሓንቲ ትንሳኤ ክንዛረብ፣ ከይትተርፉ መታን እዚኦም ዝተንስኦም፣ እዚኦም ከዓ ዘይተንስኦም ከይንብል። ሎም መዓልቲ ዋላ ኣብታ ዘለኹማ ክርስቶስ ኣነ ከም መድሓኒየ ይቕበለካ ኣለኹ ክትብሉ ካብ ሕጂ ጀምርዋ። መታን ሓደ ግሩፕ ክንዛረብ። ምስቶም ምስ ክርስቶስ ኣነ ዝተስእ ኣለኹ ንብል ግን ካልእ ዘረባ ኣለኒ። ተደልዩ ዘሎ እንድሕር ክዝውር ዲኻ ደሊኻ ክዝውር መፅአ ተኢለዮ ንሓደ ፖሊሲ፣ ድራይቨር ላይሰንስ ኣለካ ዶ እዩ ዝብለኒ፣ ኢንሹራንስ ኣለካ ዶ እዩ ዝብለኒ። እቶም ኣነ ምስ ክርስቶስ ተስእ ኣለኹ ንብል ከዓ ተደልዩ ዘሎ ነገር ኣሎ። እዚ ዝበልኩኹም ዓይነት እቲ ተደልዩ ዘሎ ከምቲ ኣብ ማቴዎስ 22:35 40 እቲ ፈላጥ ሕጊ ንየሱስ ምእንቲ ናይ ዘለኣለም ህይወት ክረክብሲ እንታይ ይግበር? እንታይ ኢልዎ ሽዑ የሱስ? ብምሉእ ልብኻ፣ ብኹሉ ሓሳብካ፣ ብኹሉ እንታይ ሓይልኻ። እዛ ሙሉእ ትብል ክነግረኩም እየ ሕጂ። ሙሉእ ስለ ንብል ዘለና ናይ ቁፅሪ ምልክት እዩ። ሓቀይ ዶ? ሙሉእ ሲ ክንደይ ሙሉእ ክንደይ ኸ ፍርቂ ክትብል ተደኣ ኮይንካ ቁፅሪ ኣሎ። እዚ ሙሉእ ፅቡቅ ገይሩ ዝፈልጦ ሰብ ክጠቕሰልኩም እየ። ኤልሳዕ እዩ። ኤልያስ ምስ መጾ ክቐብኦ ኢሉ ምስ መጸ፣ ዘኪርኩሞ ዘለኹም? ክቐብኦ ኢሉ ምስ መጸ ኤልሳዕ ክትቅባእ ምስ በሎ ኣብ ዑር እዩ ዝሓርስ ነይሩ ኤልሳዕ። ኣብ ዑር ክሓርስ ከሎ እሞ ኢልዎ ንኤልያስ። ኤልያስ ከዓ እንታይ ደሞ ኢለካየ ኢልዎ። ናይ ኤልሳዕ ኢና ሕጂ ክንምለስ። ኤልሳዕ እንታይ ገይሩ ድሕሪኡ? ድሕሪኡ ኪድ ኢሉ እቶም ኣብ ዑሩ ነቲ ናውቲ ማሕረስ ስብርብር ኣቢሉ መሰውኢ ሰሪሑ ጨሪሑ ነቶም ኣብ ዑር ሕርድርድ ኣቢሉ ኣብኡ ገይርዎም። ተረፈ ኣለዎ ዶ? እቲ ሙሉእ እምበዓር እንታይ እዩ? እዚ ይመስል። ንፀሃይቱ ምስ ኖርተን ብዙሕ ዛንታ ምስ ነገረትና ምስ ትዕበ ብጣዕሚ ኣስቅቃቂ ከመይ ገይራ ክኢላቶ ኢልናሲ ኣዝዩ ገሪሙና እቲ መንፈሳዊ ነገር እቲ መስዋእቲ። ሽዑኡ ምስ ኖርተን ኢልናያ። በጃኺ በጃኺ ንሕና ከዓ ከምኡ ክንከውን ንደሊ ኣለና ኢልናያ። ከምኡ ክትኮኑ ደሊኹም? እወ። ናይ ብሓቂ እቲ ናታ ክስታይሲ በቃ ኣብ ሂጉና። እወ ከምኡ ክንከውን ንደሊ ኣለና ኢልናያ። እዚ ዛንታ እዚ ነጊራትና። ሓያል እዩ ዝመስል። ግና እቲ ሙሉእ ክነግረኩም መታን ቁፅሪ ከትሕዘኩም እሱ እቲ ሙሉእ። ብሙሉእ ሓይልኻ ክብል ከሎ ብኩሉ ሓሳብካን ብኩሉ ሓይልኻን ክብል ከሎ ብሙሉእ ልብኻ ክብል ከሎ ንሱ እዩ። ሕጂ እታ ሙሉእ ቁፅሪ ሒዝኩም ኣለኹም። እዚ ኤልሳዕ ኣብ ዓራት ደቂሱ ክመውት ከሎ ናይ ንጉስ እስራኤል መፂኡ ምማቱ ከፋንዎ ዓይነት መፂኡ ኣልቂሱ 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 ብዘይ ኤልሳዕ ከመይ ክኸውን ኢሉ። ኤልሳዕ ሽዑ እንታይ ኢልዎ? እዛ ፍኒስትራ ክፈታ ኢልዎ። ፍኒስትራ ከፊቱ ቀስቲ ጌርካ በል ስደድ ኢልዎ። ሰዲዱ ሕጂ በቲ ናይቲ ቀስቲ ስታይ ጌርካ ከዓ ነዛ ምድሪ ውቓዕያ ኢልዎ። ክንደይ ኣይበሎን ግና ሰለስተ ሳዕ ኢሉ ጠጠው ኢሉ። ኤልሳዕ ሓሪቑ። ኤልሳዕ መን እዩ? እቲ ሙሉእ ዝፈልጥ እዩ። ኤልሳዕ ሙሉእ ቁፅሪ ይፈልጥ ነይሩ። ሓሙሽተ ወይ ሽዱሽተ ሃሪምካያ ተትኸውን። ናይ ኤልሳዕ ሙሉእ ቁፅሪ እንታይ ነይሩ? ሽዱሽተ። ክርስትና ተደኣ ምስ ተሳእካ ዝብጻሕ ቁፅሪ ኣሎ። ሙሉእ ክትከውን ድኽየት መገዲ ኣሎ። ኣብዚ ሙሉእ ከይበጻሕካ ብዙሕ ነገር ለመም ዝብለካ ነገር ኣሎ። ሙሉእ ከይትኸውን ዘጉድል ዝጎትት ኣሎ። ኢየሱስ እዚ እንተ ደኣ ነይሩ ቀደም ምስኡ ተሲእካ ነርካ፣ ናብዚ ክትጥወ ተመሊስካ በዚ ክትከይድ ዝገብር ሓይልታት መሊኡ ኣሎ። ብዙሕ ኣሎ ንክርስትያን። እቲ ዝተንስአ ሰብ መሊሱ ከም ዘይተንስአ ከገልግል፣ ከም ዘይተንስአ ክኸውን ዝፍትን ፈተናታት መሊኡ ኣሎ። ግና እቲ ክብጻሕ ተደልዩ ዘሎ ከም ናይ ኤልሳዕ ክንደይ እዩ? ሙሉእ ቁጽሪ እዩ። ብምሉእ ሓይልኻ፣ ብምሉእ ልብኻ እዩ ተደልዩ ዘሎ። ናብዚ ክንከይድ ተደኣ ኮይንና፣ ናብታ ሽዱሽተ ክንበጽሕ ተደኣ ኮይንና፣ ጸሎትና እንታይ ክትከውን ኣለዋ? 5 ደቂቕ ተነይራ፣ ናብ 10፣ 15፣ 20 እናበለት ክትከይድ ኣለዋ። ሓቀይ ዶ? ንምሉእ ክትከይድ ተኾይንካሲ፣ ሓንቲ ስጉምቲ ከማን ክተጉድል የብልካን። ጻዕርኻ ንምሉእ ምኻድ ተደኣ ኮይኑ። ምምራሽ ንቕድሚት ክርስትና ተደኣ ኮይኑ፣ ምስ ክርስቶስ ተሲኤ እንተ ደኣ ክብል ኮይነ፣ ምስ ክርስቶስ ከም ዝተሳእኹ ምልክተይ ንቕድሚት ምኻድ እዩ። ናብ ምሉእ ቁጽሪ ምብጻሕ እዩ። ዳዊት ከኣሲ ኩሉ ነገር ሪኡ። ኣብ መዝሙር ዳዊት 15፣ ኣንታ ኣምላኽ፣ ኣብ ድኳንካ ዝሓድርስ መን እዩ? ነዛ ምሉእ ቅርጺ ናይ ኤልሳዕ እዩ ደልይዋ። መን እዩ ብድኳንካ ዝሓድር? እቲ ጽሑፍ ርኢኹም ኣለኹም፣ እንታይ ይብል? ኣብ ድኳን እግዚኣብሔር ክትሓድር ተደኣ ኮይንካ፣ ተጻሒፉልና ኣለዉ። መዝሙር ዳዊት 15። ዮስያስ ዝበሃል ንጉስ ናይ ይሁዳ ኸኣ፣ ነገስታት ኣብ መጽሓፍ ነገስት ሓደ ይመጽእ፣ ንእግዚኣብሔር ይሕርቆ፣ ሓደ ይመጽእ፣ ንእግዚኣብሔር ከዕሪ እዩ። ሶ፣ እቶም ነገስታት ናይ እስራኤል ከምዚኦም ነይሮም፣ ናይ ይሁዳን ክልቲኦም። ሓደ ሓወልቲ ናይ ጠናቑልኒ ናይ ኩሉ ጣኦታት ይሰርሕ። እቲ ኸ ናይ እግዚኣብሔር ሰብ መጺኡ ኸኣ ንዕኡ ከፍርስ ይውዕል። ሓደ ኸኣ መሊሱ ኸኣ ይሃንጽ፣ ከምኡታት ንኩሉ ንቤተ ክርስቲያን ናይ ኣምላኽ፣ ናይ ቤት ኣምላኽ ከይተረፈ ገለ ገብር። ሓደ ኸኣ መጺኡ ኸኣ፣ እዚ ዮስያስ ዝተባህለ ሰብኣይ ንጉስ፣ ኣብ ካልኣይ ነገስት 23:3 እሞ ረእይዎ። ካልኣይ ነገስት። እቲ ንጉስ ድማ ኣብቲ ዓንዲ ደው ኢሉ፣ ብኹሉ ልቦምን ብኹሉ ነፍሶምን ደድሕሪ እግዚኣብሔር ክኸዱን ትእዛዛቱን ምስክራቱን ሕጋጋቱን ክሕልዉን፣ ነቲ ኣብዚ መጽሓፍ እዚ ተጻሒፉ ዘሎ ቃላት እዚ ኪዳን እዚ ኸኣ ሕቖኦም ኣብ ቅድሚ እግዚኣብሔር ኪዳን ከቑሙ፣ ብዘሎ እቲ ህዝቢ እውን ኣብቲ ኪዳን ቆመ። እዚ ሰብኣይ እዚ ኩሉ ስራሕ ምስ ሰርሐ፣ እዚ ንጉስ ዮስያስ፣ ነቲ ህዝቢ ኸኣ ኣብዚ ብምሉእ ልቦም ንእግዚኣብሔር ከገልግልሉ ዝኽእሉ፣ ድሕሪ ሕጂ ናብ ጠንቆልትን ናብ ካልእ ስግደትን ከይከዱ ነጊርዎም። ኣብዚ ኣሕዋተይ ሓደ ነገር ክነግረኩም እደሊ። ሓጢኣት ብድሕሪኡ ቀጺልና ኣብቲ ናይ ቆሎሴ ክነንብብ ከለና ንቕጽላ እሞ ክንቀትሎ ከም ዘለና፣ ዝቕተል ነገር ከም ዘለዎ። ቆሎሴ 3 ንመለስ እሞ። እሺ፣ ካብታ ገዲፍናያ ነበርና። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ብዛዕባ እዛ ቅተሉ ክንመሃር ኢና። ዝቕተል ነገር፣ ንኣብነት ተመን ኣሎ፣ ትቐትሎ፣ ድሕሪኡ ግዲ የብልካን። ካልእ ነገር እውን ትቐትል፣ ግዲ የብልካን። መታን ከይትርስዕዋ፣ እዛ ነገር እዚኣ ክነግረኩም ደሊ። ትዃን፣ ቆንጪ፣ ቁማል ኣበይ ይነብሩ? ኣብ ኣካላትና ለመምመምም ኢሎም እዮም ዝነብሩ። ለመምም ክብሉ ከለዉ፣ ሕዝ ኣቢልና ድርብይ ክነብሎም ንኽእል ኢና። ካብ ኣካላትና ስለ ዘልገሱ፣ ዝቐተልናዮም መስለና። ተመሊሶም ግን እንታይ ይገብሩ? ይምለሱ። ሓቀይ ዶ? ልክዕ ከምዚ ዓይነት ሓጢኣት ኣለና። ንድርብዮ፣ መሊስና እንታይ ንገብሮ? መሊሱ ብኣካላትና ኣሎ ለመመ ብለና። ኣታ ኢልካ ከዓ ትድርብዮ። መሊሱ ከዓ ይምለሰካ ወይ ከዓ ናብ ካልእ ሰባት ይኸይድ። ከምዚ ዓይነት ሓጢኣት የዋርደና ኣሎ ክነግረኩም። ምቕታል ዝበሃል ኣሎ። እዚ ምቕታል እዚ ብፍላይ ነዚ ዝበልኩኹም ፍጥረት ቆማልሲ ባዕልኻ ናትካ ደም ከሎ ጥዕ ኣቢልካ ምስ ቀተልካዮስ እንታይ ይኸውን? ብጣዕሚ የፈንፍነካ። ሓቀይ ዶ? ናትካ ደም እኳ ይኳ። እዛ ቅተሎ እዚኣ ቲዕ ምስ ኣበልካያ እትፍንፍና ዓይነት እያ። ተረዲእኹምኒ? ነዛ ሓጢኣት እዚኣ ሓንሳእ ቲዕ ምስ ኣበልካያ ክትምለሳ ትፍንፍና ነገር እዩ። I'm telling you፣ ዘዋርደና ዘሎ እዚ ዓይነት እዚ ለመም እናበለ ኣታ ኢልካ ተልግሶ ጽባሕ ከዓ መጽእ። ሓንቲ ዛንታ ክነግረኩም እየ። ንሓንቲ ሓፍቲ፣ ሙቨር ትራክ ከላትኒ ሙቭ ገይረላ ብጣዕሚ ተሓጒሳ፣ ብጣዕሚ ተሓጒሳ። ሽዑ ምስ ተሓጎሰት ናይ ጓላ ግራጁዌሽን ድሕሪ ክልተ ሰሙን ገለ ነይሩ። "ብጃኻ፣ ብጃኻ ከይትተርፍ ኣብ ጓለይ ግራጁዌሽን ክትመጽእ ኣለካ" ኢላትኒ። ብቴክስት ብቴሌፎን እያ ሰዲዳትለይ። ቴሌፎን ሰዲዳትለይ፣ እዚ ዕድመይ ማለት እዩ። ኣብ ትሕቲኡ ሽዑ እንታይ ጽሒፋ? "እዚ ኸኣ ድራርካ እዩ፣ እዚ ኸኣ ድራርካ እዩ" ዝብል WW ገለገለ ኣለዎ። እንታይ ደኣ እዩ እዚ ኢለ ጽቕጥ ተበልክዎ። እንታይ ዓይነት ነገር እያ ሰዲዳትለይ ክነግረኩም ኣይክእልኒ። ከልግሶ ተበልክዎ ካብ ቴሌፎነይ ደይለግስ። ለመም ክንብል ክብል እታ ቴሌፎን እግዚኣብሔር ግበረላ ተሰቢራ። ተረዲእኹምኒ? ሽዑ ሓንቲ ሓፍቲ እንታይ ትብለኒ? "ቴሌፎንካ ሰብ ገለ ርኢ ኣሎ ብቴሌፎንካ" እዩ። ኣነ ጥራይ ኣይኮንኩን ከዓ ድዋረድ ዘለኹ፣ ሰብ ከዓ ይሪኦ እዩ ኢለ ከዓ ብጣዕሚ እታ ቴሌፎን ግን ተሰቢራ። እዚ ዓይነት እዚ ከምኡ ኢሉ እዩ ዝኣቱ። ወዲ ማና፣ ወዲ መምህር ማና ዮሴፍ ሰብኣይ ሓፍቲ ክብል ከሎ፣ ፌስቡክ ክብለና ከሎ፣ ለመም ዝብሉ ከይኣትዉና እዩ፣ ሓቂ እዩ። ብእውነት እብለኩም ኣለኹ፣ ለመም ዝብል ነገር ይኣቱ እዩ። ካልእ ሓጢኣታት እውን ዘዋርደኩም እንተ ደኣ ኣሎ፣ ሎም መዓልቲ እብለኩም ኣለኹ። ምስዛ መዘከርታ እዚኣ ተመላሊሱ ዘሸግረኩም ዘሎ፣ ሙሉእ ከይትኾኑ ዘጉድለኩም ዘሎ፣ ከም ድላይኩም ከይትስጉሙ ዝዕንቅፈኩም ዘሎ፣ ምኻድ ዝኸልኣኩም ዘሎ፣ ከም ድላይኩም መጽሓፍ ቅዱስ ከይተንብቡ ዝጋርደኩም ዘሎ፣ ከይትጽልዩ ዝጋርደኩም ነገር፣ በዓል እዚ ከለዉ ከመይ ጌርካ ጽለ ዝበሃል ነገር፣ ናይ ቂም ነገር፣ ብዙሕ ነገር ለመም ዝብለካ ኣሎ። ስቕ ኢሉ እዩ ለመም ዝብል። ቲዕ ኣቢልካ ተዘይቀቲልካዮ ኣይክትፍንፍኖን ኢኻ። እብለኩም ኣለኹ፣ ኣይክትፍንፍኖን ኢኻ። ተመን ቅተሉ እኳ ምበልኩኹም ነይረ። ሓንሳብ ምስ ቀተልካዮ ጠፊኡ እዩ። እዚ ነገር እዚ ኣብ ኣካላትካ እዩ፣ ካባኻ ዘይርሕቕ ነገር እዩ። ክሳብ ትፍንፍኖ ዘይኮንካ ኸዓ መሊሱ ክመጸካ እዩ። በጃኹም ሎሚ እስከ ሕሰቡ፣ ኣብ ኣካላት፣ ኣብ ኣእምሮኹም ዘሎ ነገር፣ እዚ ነገር እዚ ኣሸጊሩኒ ኣሎ ትብልዎ ነገር፣ እዚ ነገር እዚ ሓገዝ የድልየኒ ኣሎ ትብልዎ ነገር፣ እዚ ነገር እዚ ባዕለይ ኣይክእሎን እየ ትብልዎ፣ ኣሕዋት ጸልዩለይ ትብልዎ፣ ኣነ ብርትዓኒ ኣሎ ትብልዎ ነገር ተደኣ ኣሎ፣ ለመም እናበለ ሸጊሩኒ ኣሎ፣ ኣቃትሉኒ ትብልዎ ነገር ተደኣ ኣሎ፣ please do it ሎሚ። ብሓደ ነገር ክትተሓሓዙ የብልኩምን። ሓደ ነገር ዓትዒቱ ምኻድ ክኸልኣኩም የብሉን። ክንከይድ ክንክእል ኣለና። እቲ መገሻ ነዊሕ እዩ፣ ሓያል እዩ፣ ብርቱዕ እዩ። እቲ ክንከዶ ተጸልዩ ዘሎ ቁጽሪ ሙሉእ እዩ። በዚ ዘይቀንጢ መንጢ ተታሒዝና ክንነብር የብልናን። We gotta go፣ ክንከይድ ኣለና። እግዚኣብሔር ይሓግዘና። እግዚኣብሔር ክገብር ደልየ ዝበልካዮ ከዓ ፈጺሙ ኣይከልእን፣ ይገርመኩም። I want to do this፣ እዚ ዝብለኩም ዘለኹ ኣፈይ ክኽፈት ኣለዎ። እግዚኣብሔር ሲ ይኽእል እዩ። እግዚኣብሔር ክኸፍት ይኽእል እዩ። እኔኹ ምባል ጥራይ። ግዝኣኒ ከገዝኣካ ትብል መዝሙር ንዝምር ኢና። Do it። ንገዛእዮ። And he will do the job። ከምዚ ዝበልኩም፣ ካብ ዚሮ እዩ ዘልዕል እግዚኣብሔር። ካብ ባዶ፣ ካብ ባዶ ክልዕለኩም እዩ። ተዋህበኩም ጸጋ ናብ ምሉእ ክተብጽሕዎ ጥራይ ጸዓሩ። ዝተዋህበኩም ነገር ንእግዚኣብሔር ምኻድ ጥራይ ጀምሩ። ካልእ ነገር ኣልግስዎ ነወገንኩም። ከምታ ዛሕዛሕ ዝብላ ነበረ ሰበይቲ ሓንቲ ዕላማ ነይርዋ። ንየሱስ ክትንክፎ ኣለኒ እዩ ነይሩ። ዝኾነ ህጅ ዝኾኑ ሰብ ዋላ ከልክልዋ፣ ዋላ ምኻድ ትስእን፣ ሕጉብ ገሊኡ ትብል፣ ዋላ ብትሕቲ ብርኮም ትእቶ። ሓንቲ ትሪኣ ነገር ነይራ። ንየሱስ ክትንክፎ ኣለኒ፣ ንየሱስ ክትንክፎ ኣለኒ። እዚ ዓይነት ዕላማ ክህልወና ኣለዎ። ናብታ ምሉእ ቁጽሪ ክበጽሕ ክኽእል ኣለኒ። ራእይ ዮሃንስ ከንብብ ከለኹ እዘን ማሕበራት የንብብ ነይረ። ኣንታ ኣምላኽ፣ ኣነ ከም ምስ የኖት ማሕበር ኣለኹ? ካብ የኖት ማሕበር እየ ኣነ? ኤፌሶን ድየ? ሳርዴስ ድየ? ከምኡ ኢለስ እንታይ ይገብር ነይረ? እዚ መንፈስ እዚ መጺእኒ። እስኻ? እወ። እስኻ ደኣ ምስ ሳርዴስ ኢኻ። እንታይ ማለት እዩ? ሳርዴስ ተንበብክዋስ እንታይ ትብል መስለኩም? ቁሩባት ጻዕዳ እተኸድኑ ሰባት ኣለዉ። ገሊኦም ግን ጻዕዳ ኣይተኸድኑን። ኣነስ ክነግረኩም ከመይ ርእያ መስለኩም ንነፍሰይ? እቶም ጻዕዳ እተኸድኑ ኣብዚ ኣለዉ፣ ንዓና ስታይ ይገብሩልና፣ ይማልዱልና፣ ነዛ ቤተ ክርስቲያን ሓፍ የብልዋ፣ የኺድዋ። ክነግረኩም፣ ኣነስ ምስ መን ኮይነ ጸኒሐ መስለኩም? ጻዕዳ ክዳን ተኸዲነ ግና ረሳሕ ክዳን ካብ ኢደይ ሒዘ፣ ከምዚ ገይረ ሒዘዮ፣ ሒዘዮ። እንታይ ክኸውን መስለኩም? ከድሊ ከሎ መታን ክኽደኖ እኳ እዩ ነቲ ረሳሕ ክዳን። ኣታ ኣምላኽ ኢለ ናይ ብሓቂ፣ ናይ ብሓቂ፣ ናይ ብሓቂ ጸልየ። ኣታ ኣምላኽ፣ እዚ ክዳን እዚሲ በጃኻ ድሕሪ ሕጂ ከይሒዞ። እዚ ዝበልኩኹም ቁማል ዓይነት እዩ። በጃኻ እዚ ክዳን እዚ ረሳሕ እዚ ሓንሳእ ብደምካ ሓሊፈ በጃኻ፣ በጃኻ ኢለ ጸልየ። ናይ ብሓቂ ኣሕዋተይ፣ ገለ ገለ ዓይነት ዘይተረኣየኩም ነገር ኣሎ ኣብ ኢድኩም እንተኾነ፣ ከምዛ ናተይ ማለት እዩ። መታ ሃታ እንተኾነ እታ ረሳሕ ክዳን ኸደና። ግና እግዚኣብሔር ኣጽርዩኩም እዩ። ጻዕዳ ክዳን ከዲኑኩም እዩ። እብለኩም ኣለኹ፣ እቶም ጻዕዳ ክዳን ተኸዲንኩም ዘለኹም ኣይረኣየኩምን ይኸውን እምበር፣ ቤተ ክርስቲያን ምስቶም ጻዕዳ ክዳን ተኸዲኖም ዘለዉ ደድሕሪኦም እያ ትኸይድ ዘላ። ንስኹም በጃኹም ጠጠው ኣይትበሉ፣ እቶም ጻዕዳ ክዳን ተኸዲንኩም ዘለኹም፣ እቶም ትጽልዩ ዘለኹም፣ እቶም ትዝምሩ ዘለኹም፣ እቶም ተገልግሉ ዘለኹም፣ ሽማግለታትና፣ ፓስቶራትና፣ ኩልኹም እቶም ትኸዱ ዘለኹም ምርሑና። ጻዕዳ ክዳን ተኸዲንኩም ንሕና ከኣ ዘዘለና ሕማቕ ደርቢና ክንስዕበኩም፣ ዘዘለና ቁማል ቀቲልና ክንስዕበኩም። ስለዚ ንዓይ እግዚኣብሔር ከምዚኣ ገይሩ ኣርእዩኒ። ረሳሕ ክዳነይ ደርብየያ ኣለኹ፣ እብለኩም ኣለኹ። ድሕሪ ሕጂ፣ ድሕሪ ሕጂ ክሕዛ ኣይደልን እየ። ክሕዛ ከለኹ ከዓ ክፍለጠኒ እዩ፣ ክፍንፍና እየ፣ ነግረኩም። ስለዚ መገድና ከምዚ ይመስል። ኣበይ ከም ዘለና በዛ ዝነገርኩኹም ቁጽሪ ክትፈልጡ ትኽእሉ ኢኹም። ሽዱሽተ እንድሕር ኮይኑ እቲ ቁጽሪ፣ ኣብ ሰለስተ ተደኣ ኣለኹም፣ go ahead four ክትበጽሕዎ ትኽእሉ ኢኹም። ክልተ ተደኣ ኣለኹም፣ ናብ ሰለስተ ክትበጽሑ ትኽእሉ ኢኹም። እቲ ቁጽሪ ከምዚ እዩ መወዳእትኡ፣ ወይ 30 እዩ፣ ወይ 60 እዩ፣ ወይ 100 እዩ። 60 ተለኹም ኣጆኹም 100 ኺዱ፣ 30 ዘለኹም ጎት ናብ 60 ኺዱ። እቲ ቁጽርታት ከምዚ እዩ ዝኸይድ፣ ንቕድሚት እዩ ዝኸይድ እምበር ንድሕሪት ኣይምለስን እዩ። ንድሕሪት ዝመልሰና መንፈስ እንታይ ምግባሩ? ምርኣዩን ምግትኡን፣ ምቑራጹን ምቕታሉን። እግዚኣብሔር ይሓግዘና። ሕጂ እታ ቅተልዋ ትብል፣ ቅተልዎም ትብል ነገር ኣብ ክልተ ክንከፍለን ኢና። እቲ ሓደ ብኣካላት ዝመፁና ለመም ዝብሉና እዮም። ከመይ? ኣብቲ ጽሑፍ እየ ዘንብብ ዘለኹ። ምንዝር ብኣካላትና እዮም ለመም ዝብሉና። ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ኩሉ እዚ ብኣካላትና ንገብሮ ነገር እዩ። ክንግፍጥ ንጅምር ማለት እዩ። እቲ ካልኣይ ከዓ ብሓሳባትናን ብመልሓስናን። ትሪኢኹማ? ብሓሳባትናስ ሕማቕ ንሓስብ እሞ እቲ ዝርኢ ከዓስ ነቲ ሓሳባትና እንታይ ገብራ? ይሪኣ። ስለዚ ብሓሳባትና ሓጢኣት ክንገብር ንኽእል ኢና። ብልሳንና ኸዓ፣ እዛ ልሳንና ሲ ብዙሕ ያዕቆብ ተዛሪቡላ ኣሎ። ከመይ ሓያል ግን መስለኩም? እያ ትብል፣ ሃንደበት እያ ትመጽእ። ምስ ወጸት ከኣሲ ጌጋ ትኸውን። ብመልሓስና ኩራ ብሓሳብና እዩ። ምንጽርጻር፣ ክፍኣት፣ ጸርፊ ብመልሓስና፣ ዘሕፍር ዘረባ ብመልሓስና፣ ሓሶት ብመልሓስና። ነዚአን እየን ንኽልቲአን በብክስታይ መቒልና ክንቀትለን ዘለና። ክቕተል ኣለወን። ምኽንያቱ ንሕና ሰብ ዕላማ ኢና፣ ክንከይድ ኣለና። ምስ ክርስቶስ ተንሲእና ኢና። እግዚኣብሔር ክርስቶስ ተተስኣና ከኣስ ክንወድቕ ስኢሉ ኣይርእየናን እዩ። ሓንሳእ ተሲኡናስ ማዕሪኡ እናኸድና ከለና ምስኡ ኣጆኻ እናበለና ጠብጠበና ክኸይድ ከሎስ ካብኡ ዝልቕ ኢልና ኣይንተርፍን ኢና። We gotta go፣ ክንከይድ ኣለና ምስኡ። ጸርፊ ዶ፣ ሽግር ዶ፣ መከራ ዶ፣ ካብታ ፍቕሪ ክርስቶስ ዝፈልየናስ መን እዩ ኢሉ ጳውሎስ። ስለዚ እዚ እቲ ጉዕዘና ምስ ክርስቶስ መከራ፣ ምስ ክርስቶስ ሕማቕ ነገር ጥራይ። ንሕና እንታይ ኣብታ መሐለዊትና ኸይድና ምስኡ በታ ተንሳእናያ ንተንስእ ንኺድ። ክመጽእ ከሎ እንታይ ኢሉ ብዛ ዘንበብናዮ ጽሑፍ? ሽዑ ክግለጽ እዩ። ሽዑ እንታይ ተኸዲንካ ኣለኻ ክነግረና እዩ። ጻዕዳ ዲኻ ዋላ ኣብ ኢድካ ረሳሕ ኣላ? ሽዑ ክርእየና እዩ። ናብቲ ዓውዲ ጉያና ምስ ተንሳእናስ ተንሲእና ጠጠው ኣይንብልን ኢና። ናብቲ ዓውዲ ዓወት ኢና ንበጽሕ። እዚ ክንገብር እዩ ኣምላኽ ይሓግዘና። እዚ ትምህርትና ብኸምዚ ክንጥቕልሎ ኢና። ስለዚ ኣብ ክርስትና ተደልዩ ዘሎ እንታይ እዩ? እንታይ ተደልዩ ዘሎ ክርስትያናት ክንከውንሲ እቲ ክራይተርያ እንታይ እዩ? ምስ ክርስቶስ ክትንስእ ተኾይነስ፣ ተንሲኤ ክብል ተኾይነስ እቲ ክራይተርያ እንታይ እዩ? እንታይ ከማልእ ኣለኒ? እታ ቀዳመይቲ ምስ ክርስቶስ ምትንሳእ እያ። ምትንሳእሲ ኣኻሊ እዩ። ነግረኩም፣ ኣነ ከም መድሓንየይ ተቐቢለዮ ኣለኹ ምባልሲ ኣኻሊ እዩ። እታ ቀዳመይቲ ክራይተርያ እዚኣ ክትንሳእ ኣለካ። ድሕሪኡ ኸዓ ኣብ ላዕሊ ዘሎ ጥራይ ምድላይ። ሽዑስ ነዚ ብዚ ዘሎ ክቕተል ዝግብኦ በዓል ዝበልናዮም ክቕተሉ ከም ዘለዉ ንላዕሊ ጥራይ ምድላይ፣ እቲ ናይ ላዕሊ ጥራይ ሃሰስ ምባል፣ እቲ ንሰማይ ንድሕሪ ሕጂ ዝኸውን ጥራይ ምንዳይ፣ እቶም ምሳኻ ዝኸዱ ዘለዉ ሕብረት ኣሕዋት ጥራይ ከመይ ኣለዉ ምባል ምርኣይ፣ ምስኦም ምስጓም፣ ምስኦም ምግልጋል። ድሕሪኡ ኸ ናይ ላዕሊ ጥራይ ክትሓስብ። እቲ ሓሳባትካ ሓሳብ ምጽእ ክብለካ ከሎስ ትርጉም ኣቢልካ እቲ ሓሳብሲ ከምቲ ኣብ ሮሜ 20 ዘሎ እንታይ ልውጥ ኣቢልካስ ንላዕሊ ትገብሮ። እቲ ሓሳብ ናይ ምድሪ እዩ፣ ግና ናይ ላዕሊ ትሓስብ። ብክርስቶስ ክረአ ከሎ፣ ብኣምላኽ ክረአ ከሎ እዚ ሓሳብ እዚስ እንታይ እዩ? እዚ ዝሓስቦ ዘለኹ ሓሳብ ኣምላኽ ከተዝሪኦስ እንታይ ምበለ? ከምዚ ዓይነት ሓሳብ ናይ ላዕሊ ጥራይ ትሓስብ። ዘዋጽእ ንሱ ጥራይ ምዃኑ ትፈልጥ። ድሕሪኡ ምስ ክርስቶስ ብኽብሪ ክትግለጽ እዩ። ክርስቶስ ምስ መጸ ኢልካ ክትሓስብ። ክርስቶስ ምስ መጸስ ብኽብሪ ድየ ክግለጽ ወይስ እታ ረሳሕ ጨርቂ ብኢደይ ኣላ? ከምኡ ኢልካ ክትሓስብ። ክርስቶስ ክግለጽ እዩ። ኣነ ኸ how do I appear it? ከመይ ገይረ ኣነ ኸ ምስኡ ፊት ንፊት ድራኸብ? ክርእየኒ ከሎስ ንዓይሲ ከመይ ገይሩ ክርእየኒ እዩ? እቲ ዝድለ ዘሎ ክርስትና ንክርስቶስ ገጽ ንገጽ ምስ ርኤኻዮ እቲ ዝብለካ ሽዑ እዩ። ጓለይ፣ ርኢኹም ኣለኹም እቲ ጥቕሲ። ሓሚመ ነይረስ እንታይ በጺሕክኒ ወይ ኣይበጻሕክንን? በጺሕኩምኒ ወይ ኣይበጻሕኩምንን? ጠምየ ዓሪቐስ ኣይከደንኩምንን ወይ ከዲንኩምኒ? እዚ ኣብ ግጭል ክብለና ኣለዎ። ክርስቶስ ምስ ርኤኹ እዚ ሕቶ እዚ ክሓተኒ ምዃኑ። ሕቶታት ኣሎ ዝሓተና። ጓለይ መርሓባ ድዩ? ወደይ መርሓባ ድዩ? ወይስ how come you didn't do this? ስለምንታይ እዚ ዘይገበርካ እዩ? ስለዚ እዚ እቲ ሓሳብና ክኸውን ዘለዎ። ክርስቶስ እንታይ ክብለኒ ምስ ረኣየኒ? ገጽ ንገጽ ምስ ረኣኹዎስ እንታይ ክብለኒ እዩ? ናይ ምድሪ ኣካላትኩም ቅተሉ። እቲ ዝበልናዮ እዩ። እታ ቅተሉ ድሕሪ ሕጂ ተረዲእኩም ኣለኹም። ተመን ወይ ደርሆ ገለ ይቅተሉ ኣይኮነን። እቲ ለመም ዝብለካ ነገር ነፃ ክትከውን ክትክእል ኣለካ፣ ክትቀትሎ ኣለካ። ኣረጊት ሰብኩም ክትቅንጥጡ። ኣነ ቀደም ከምዚ ነይረ፣ እቶም ዝፈልጡኒ ኣዕሩኽተይ ከምኡ ከም ዘለኹ እዮም ክፈልጡኒ ማለት እዩ። ተረዲኹምኒ? ምስኦም እንዳ ስዋ ከይድ ተደኣ ነይረ፣ ሕጂ ክረኽቡኒ ከለዉ፣ "በል ንዓናይ እንዳ ስዋ" ክብሉኒ የብሎምን። ምኽንያቱ እሱ ኣረጊት እዩ ንዓይ። ተረዲኹምኒ? እዚ ዝብለኩም ዘለኹ ስቕ ኢለ ኣይኮንኩን ዝብሎ ዘለኹ። መሓዝኹምን መሓዛትክን ንዓኽን ንዕኹም ከዕርኹኩም ሲ ዓቢ ጽልዋ ኣብ ክርስትና ገብሩልኩም እዮም። ብጣዕሚ እዮም ጸልውኹም። ጽልዋ ሓያል ነገር ምዃኑ ኣብዚ መጽሓፍ ተሪፉ ዘሎ ክጽሕፋ እየ። ንሕና ናይ ክርስቶስ ምስ ኮና ሰባት ኣይጸልዉናን እዮም። መጽሓፍ ቅዱስና እንታይ ይብል ኣሎ? ኣነ ኸዚ ዝገብሮ ዘለኹ ሓጢኣት ድዩ ኣይኮነን? ንእግዚኣብሔር ኣጉህዮ ዶ ወላ የሐጉሶ? ስለዚ እቲ ኣረጊት ስጋ ምቕንጣጥ ማለት ኩሉ ቀደም ትገብሮ ዝነበርካ ኣረጊት ኩላህና ሓድሽ ኮይንና ኢና። ኣብቲ ሓቀይ ዶ? እንሆ ብጎይታ እንድሕር ድሒንኩም ኩልኹም እንታይ ኢኹም? ሓድሽ ፍጥረት ኢኹም። እዚ ነታ ናይ ኣረጊት ነገር እንታይ ክትገብሮ ኢኻ? ሓደስቲ፣ ከም ሓደስቲ ምዃንካ ክትፈልጥ ክንክእል ኣለና። ናይ ኣረጊትና ቀንጢጥና ናይ ሓደስቲ ናብ ክርስቶስ ዘብጽሕ ህይወት፣ ምስ ክርስቶስ ዝትንስእ ነገር ክንሓስብ ኢና። እቲ ናብ ክርስቶስ ዘብጽሕ ነገር ከኣ ከምቲ ዝበልናዮ ናይ በዓል ኤልያስ መንፈስ እዩ። ሙሉእ መንፈስ እዩ። ሙሉእነት ዝርድኦም መንፈስ። ሓቀይ? ሙሉእ ንብረትካ ኩሉ ሰባቢርካ ደኣ ሙሉእ ምሃብካ። ናብኡ እቲ ዝብጻሕ ምብጻሕ። እቲ ኣረጊት ስጋ ክትድርቢ ከለኻ ነቲ ኩሉ ናይ ቀደም ዘይጠቅም ነገር ኩሉ ኣልጊስካ ናብ ካልእ ሓድሽ ህይወት ምኻድ ማለት እዩ። ስለዚ ዝኾነት ነገር ኣረጊት ናይ ቀደም ትገብርዋ ተዘለኹም እሞ ኸዓ ጥርጣረ ተለኩም፣ ሕማቕ ድያ እዚኣ ጽብቕቲ እያ ትብለኩም፣ ግደፉ፣ ናብ ኣረጊት ከይትመልሰኩም። ንስኹም ሓድሽ ፍጥረት ኢኹም። ሓደስቲ ተደኣ ኮይንና ከም ሓደስቲ ኢና ክንመላለስ። ሓቀይ? ስለዚ ከም ሓደስቲ ክንከይድ ኢና። ንሱ እዩ ተደልዩ ዘሎ። ሓድሽ ሰብ ክትለብሱ፣ እዚ ዝበልናዮ ሻብዓይ፣ ሕሩያት ኣምላኽን ቅዱሳትን ክትኮኑ። ሰባት ምስ ረኣዩናስ፣ ኦ፣ እቲ ሕሩይ፣ እታ ሕርይቲ ሰብ ናይ ኣምላኽ፣ እቲ ሕሩይ ሰብ ናይ ኣምላኽ ክብሉና ክኽእሉ ኣለዎም። ተረዲኹምኒ? ክፍትኑናስ ክመጹ የብሎምን። ንሕና ዝቐበጽና ምዃንና ክፈልጡ ኣለዎም። ከምቲ ኦርጳን ሩትን ጭቕጭቕ ኣቢላተን እያ ናእሚ ንሩታን ናእምን ንኦርጳን። ግና መኣስ መስለኩም ምጭቕጫቕ ገዲፋቶ? ከም ዘቕበጸት ሩት ምስ ፈለጠት ኣፋ ሓቲማ። ንሕና ኸኣ ንዓለም ከም ዘቕበጽና እንታይ ክንገብር ኣለና? ክነፍልጣ ኣሎና። ኣይትጽዓሩ፣ ኣነ ናይ ኣምላኽ እየ። ኣይትጽዓሩ፣ ኣይትፈትኑ፣ ኣይትፈታትኑ። ኣነ ካብዚ ውጹእ እየ፣ ፍሉይ እየ ክንብል ክንክእል ኣለና። እግዚኣብሔር ይሓግዘና። ይቕረ በሃልቲ ክንከውን እቲ ተደልዩ ዘሎ ክራይተርያ፣ ምስ ክርስቶስ ዝተንስአ ሰብ ይቕረ ይብል እዩ። ፒሪየድ። ዋትኤቨር ኢት ኢዝ፣ ይቕረ ይብል እዩ። ምኽንያቱ ካበይ እዩ ተማሂርዎ እቲ ይቕረ ምባል? ካብቲ ዘተንስኦ ክርስቶስ። እዚ ትንሳኤ ንብሎ ዘለና እኮ ቀሊል ትንሳኤ ከይመስለኩም። እቲ ንክርስቶስ ካብ መቓብር ዘተስአ ሓይሊ እኳ እዩ እቲ ትንሳኤ። እቲ ብርቱዕ ሓይሊ ናይ ክርስቶስ እኳ እዩ ሒዝና ዘለና። ተረዲእኹምኒ? እቲ ሓይሊ እቲ ይቕረ ክትብል ፍጹም ኣየጸግመካን እዩ። ዋትኤቨር ኢት ኢዝ፣ ይቕረ በሃልቲ ክትከውን ኣለካ። እቲ ክራይተርያ ከዓ ከምኡ እዩ ዝብል ዘሎ። ምስ ክርስቶስ ዝተንስአ ሰብ ይቕረ ክብል ኣለዎ። እቲ ክራይተርያስ ከምኡ እዩ። ማኪና ክዝውር ዝደለየ ሰብ መዘወሪ ማኪና ፍቓድ ክህልዎ ኣለዎ። ምስ ክርስቶስ ዝተንስአ ሰብ ከዓ ልክዕ ይቕረ ክብል ክኽእል ኣለዎ። እቲ ክራይተርያ ከምኡ እዩ። ይቕረ ክብል ዘይክእል ተኾይኑ ገለ ጎዲልዎ ኣሎ። ስለዚ ከምቲ ኦፊስ ናብ ዘመላልሱና ሪኢኹም ዶ? ኦ፣ እዚኣ ንእሽቶ ጎዲላታ ኣላ ገለ። እዛ ይቕረ ምባል ጎዲላ ኣላ። ዝጎደለ ንመላእዮ፣ ዝቕተል ንቕተሎ። ደጋጊመ እብለኩም ኣለኹ፣ ዝቕተል ንቕተሎ። ነቲ መዓቀኒ ሙሉእ ነጥቢ ምብጻሕ። ዕላማና እንታይ እዩ? እቲ ክራይተርያ ምስ ክርስቶስ ዶ ተንሲእካ ኢኻ? እወ። ናበይ ገጽካ ትኸይድ ኣለኻ? ናብታ ምሉእ ቁጽሪ። ክንደይ እያ እታ ምልእቲ ቁጽሪ ፈሊጥካያ ዶ? ከም ናይ በዓል ኤልያስ ዝበልዋ እንተኾይና ደኣ ሓሙሽተ ወይ ሽዱሽተ። ወይ ከዓ ከምቲ ክርስቶስ ዝበሎ እንተኾይና ከዓ 30፣ 60፣ 100። እሞ ኣበይ በጺሕካ ኣለኻ? ኣብ 30 እየ ዘለኹ ጠጠው ኣይትበል። ኣብ 60 እየ ዘለኹ ጠጠው ኣይትበል። ተረዲእኹምኒ? እቲ ትደልዩ ዘሎ ንሱ እቲ ክራይተርያ። ኣነስ ኣይጀመርኩን። ጀምር። እቲ ክርስቶስ ዘተንስእ ሓይሊ ዘጀምር እዩ። ከመይ ጌርካ እሞ ክጅመር ኣይትበሉ። ጀምር፣ ምኻድ ጥራይ ጀምር። ንክርስትና እንታይ ትመስል ረኣያ። ኣሕዋተይ፣ ኣብ ሓንቲ ጠጠው ኣይንበል ድሕሪ ሕጂ። እብለኩም ኣለኹ። ምኻድ ዝበሃል ኣሎ ኣብ ክርስትና። እቲ ክራይተርያ ከምኡ እዩ። ንክርስቶስ ክትሪኦ ተኾይንካስ ኣብዚኣ ክመጸኒ እዩ ኣይትበል። Go with him። ናብቲ ዓስቢ ዓወት ምጉያይ ኣሎ። ስለዚ ኣሕዋተይ፣ ኣብዚ ዘለኹምዎ ተዋሂብኩም ዘሎ ጸጋ ጠጠው ኣይትበሉ እየ ዝብለኩም። ምኻድ ዝበሃል ኣሎ፣ ምስሳን ዝበሃል ኣሎ፣ ምፍላጥ ዝበሃል ኣሎ። ተረዲኦምኒ? ብኹሉ መድያ፣ ዋላ ብስጋ ዋላ ብመንፈስ እየ ዝብለኩም ዘለኹ። በዓል ዳንኤልሲ ብሉጽ መንፈስ ዝነበሮም ስቕ ኢሉ ኣይኮነን። እቲ መንፈሶም፣ እቲ ብሉጽነቶም ብኹሉ እዮም ተተርጉምዎ ነይሮም። ብኹሉ መንፈሳዊ ሰለስተ ሰዓት ኣብ ሰዓት ምጽላይ፣ ኣብ መዓልቲ ምጽላይ፣ ስጋዊ መራሕቲ ናይ ቤተ መንግስቲ። ትርዲ ኣለኹም? እቲ ኣተሓሳባትኩም ምስ ክርስቶስ እናጠበቅካን ንኹሉ እናማላእካን ብሉጽ መንፈስ እናሓደረካን እናበርታዕካን ኣሕዋትካ እናርኤኻን ከምቲ ዝበልናዮ ጽጉማት እናርኤኻን ገለ እናርኤኻን እናተጠማመትካን you don't just don't go ከም ናይ ኣስመራ ፈረስ ከምዚ ገይሮም ካልእ ከይርኢ ከም ዝገብሩ። No፣ እናርኤና ተሪኹም ንቕድሚት ንኸይድ ኢና፣ ግና ኸዓ ንጎንና ኸዓ ንርኢ ኢና። ግና እቲ ዝጉየ ቀንዲ ንቕድሚት እዩ። ስለዚ እግዚኣብሔር ይሓግዘና ኣሕዋተይ። ብጣዕሚ ብዙሕ ተማሂረ ኣለኹ ካብ መስከረም ክሳብ ሕጂ። ህይወተይ ብጣዕሚ ብጣዕሚ ኣብ ጣዕሳ ኣውዲቐያ ኣለኹ። ብጣዕሚ እጣዓስ ኣለኹ። ብዙሕ ኣይሰራሕኩን፣ ብዙሕ ኣየገልገልኩን፣ ብዙሕ ኣይከድኩን። ንነፍሰይ ባዕለይ ክወድቕ ድየ ክትስእ? እታ ዝሪኦኹማ፣ እታ ዝበልኩኹም ጨርቂ ካብ ኢደይ ኣይፈለኽዋን። ምሳይ እዚኣ ጻዕዳ እያ ብል፣ በዚ ኸዓ ትላ እታ ጨርቂ ኸዓ just in case ገለ ተኾይኑ ክኽደና እየ። በጃኹም እዛ ጨርቂ እዚኣ ከይተዋርደኩም። ምስ ክርስትና ምስ ከድካ እዘን ጨርቅታት እዚአን ሕማቕ እየን። ሓደ ሓደ ግዜ ኣነ እኳ ምስኦም ኣይኮንኩን፣ ምስቶም ጴንጠ ዘለዉ። ኖ ኖ ኖ ኖ ኖ፣ ኣጆኻ ሓንሳእ ምስ ኣተኻ እቲ ኣብዚ ዘሎ ጸጋ ብሩኽን ሕያዋይን እዩ። ተረዲኹምኒ? ኣነ እወ ምስኦም እየ ምባል ኣይትሕመቕ፣ ኣይትሕመቕ። እቲ ምጅማርካ መታን ከይኩለፍ ጀምር ስቕ ኢልካ። ዋላ ዘይኮንካ ከለኻ ኣነ እኳ ምስኦም እየ ገለ በል። ተረዲኹምኒ? ደሓር ክትኣቱ ኢኻ ኣብዚ፣ ምኽንያቱ የጀምረካ ኣሎ እቲ መንፈስ። እግዚኣብሔር ይሓግዝኩም። የቐንየለይ ብዙሕ ጽቡቕ ስለ ዝሰማዕኩምኒ።